متاعي عدل هاجرنا ذا تأمين انت تخون حق خمس نقدس مقبار ديمقراسياوي تكالاتين سنة لزخونة لعلي زخونة خالق التاي نسرح الله التاي أبا حداسين ناتان هاجر واماو منقستي مسراتن ودما ديمقراسي من الرزقات بعابي زلا تفتم سلزي كال أب أول كتر سالسان شعاتن جاو منقست إرترا ومسترقاقته مستقاقر اوان كهلو ووسنلو بمسرة تأواج نتي أوشتي 4 عامتات كإمام زلو مسرح زهلو منقستاو سرعات بزتخعل متن الساتافي كخونن كاب حقاقن فتامن أكالات كقومن أقداس سلزغنغاء إنه لومي هاجراو بايتو إرترا مجمّر ياجزيه يكبالو كموانا تحافي كجاو منقست إرتراخاء نتيز متسنة مستقاقر اوان زلا علينا يمحقاق حلافنا رابع وزنا يلمعات مدبات صلات بصلات اندستري باندستري تزربولو امو داتا نعود خون سبال لكادي ماكينة غزيها تمسط غيلها مولا خابزن كابتن كترخبولو تغيلها نعود خون تسقاطاتو كتقواساقوس تغيلها زلاغي ساستينبل دخونا ناي لمعات مدبات صلات بصلات اندستري باندستري تتعاطاتون دحر كوينكا ناي سب صقاخا قدم كتمعبل كتكل لك ناي سب صقاخا يمعبلكا زغونا ناي لمعات مدب تكبر علىه يلكان نجهرا زربا اي وصاصعناني نزاربولهم نخيل كنداقوم نخيل نزوم تبايلهم زلو مسناي تحت قرصي ناي ماي ناي ساعات ناي منبر ابايتي ناي مقعزيا ناي عدنا خلوت تفلالي مدبات حدا بحدا ناب كلتشن 16 كينو انت نقبر نخيل كا زارب تغيلا بزي تمهرتي يخون بزي تمهرتي تغوانا ناي لمعات مدب زي تكبر يلا أبي أحمد نمنن بينن معسنيو خطك إذا حسب زلو ناي إساسن ترامبن تمدو زحان كلو حيلتات كتتن كل حيلتات وقن أبحاد كوماند بوست متقنافن نمنتاي علاماي زبل أرستاتن كمون أب إيران زخونة متقعتي انت تولعو نابكال هاقرا زلابا عن زربارا عن وقعات كم زلو يزرب زلو كمي تونو زغوركم تغداتلتنا بزح أقد استمع بالتات عالمنا نزوانا زدتقال تحستوينا حيزنا قريبنا زلنا دحرزا حد صار مساقاقريخن ملسوكمينا سناي مكتتال صدري فتحنا أوتي أسمع عن بات وريخ دمتي نقرني أقاوم صحاي كتعرب دياخ تبرخ سماهاي أمباسادري فتحنا أوتي أسمع عن بات وريخ دمتي نقرني أقاوم صحاي كتعرب دياخ تبرخ سماهاي أنت عين بركاي سقمي برخاني نعاخ أنت حيزن أبي أحمد حدا جزي خب مدرتاتو نحنا وق انت تجميرو دو زبلنا حيدي يلن علمون أبكال قدا تتأميداس لزلا ردونا إلكم تريعهم ونزردعكم يلن كبل فكرون حددون نيرو حجد ما فيلد مارشال جبران جولا أب تب هتوت قدا ينازلنا كل جزي زبهالي بلنا كل وتهدراون تتاون حيلتات أب حاد كوماند بوست غطرنا فنزغونا عابي وفي كدالون عزيزو خمزلو يزرب الله مكتلو جنرال أبا وتعدسون نقولو عقم السب كتت زبل تأزاز أما حلالي فخم زلو تزريب له أب تمساسا لجيزي جيتاچو ردان أمبسادر أمريكا أب أديس أبان شادشاي رؤسو ديبلومات حمورا والقايد حيزوهم كمز خدا زغلس حبيتا وطيلو زدما نتناي امباسي وجلك عندنا معرب تግራይ ወይ ትግራይን መምላስ ተም ተመዛበልትን መምላስ አንቃፍ ተራ ዝጻው ዘሎ መንግስቲ ኤርትራይ ክብልነቲ አምባሳደር ከም ዝገለጸሉ ይዝሕብር ዘሎ እቲ አምባሳደር አሜሪካውን ኣብቲ መደሩ ጉዳይ ትዞባ ኣዝዩ ዝተሓላለኸ ምዃኑን
ኣብ ርእሲ ምግላጹ እቲ ጌታቸው ዝጸዓኖ ዘረባ ድማ ኪኖ ፖለቲካ ስልጣን ህይወት ተመዛበልቲ ከገድሰና ዘሎ ክብል እዩ ተሰሚዑ። እዚኣ ድማ ጌታቸው ረዳ ብተደጋጋሚ እቲኦም ናይ ህወሓት ናይ TDF ሓለፍቲ እዚኦም ኮነ ኢሎም ነቲ ስልጣን ክብሉ ነቲ ቋጽሩ ክብሉ ህወሓት ዘይብሉ ህዝቢ ከመይ ገይሩ ክመለስ እናበሉ ዘብሎ ኢሉ ዝዛረቦ ዝነበረ ንዑ ከምኡ ኢሉ ከም ዝሓበሮ ዘመልክት እዩ። እዚ ድማ ነቲ ምዕራብ ትግራይ ክትብል ቃል ከይትጠቕመውን ሕሞራ ኢሉ ክገልጽ እዩ ተሰሚዑ ኣምባሳደር ናይ ኣሜሪካ። ምክንያቱ ምዕራብ ትግራይ እንተልዩ እቲ ኣብ መንጎ ናይ ተከዘ ዘብዒ ዝበሃሉ ወይ ከዓ ናይ ክልል ኣምሓራ ዘሎ ኣመላኽታ ናብ መንጎቶም ተጋሩ ዘሎን ዝፈላለዩ ነጥቢ ስለ ዝኾነ እዚኣ ቃል ከይጥቀም ቁርብ ተጠንቂቑ ነይሩ። እንተኾነ በቲ ዘረባ ክስማዕ ወሉ ድማ ናይ መንግስቲ ደጋፊ ኮይኑ እዩ ዝቐርብ ነይሩ። ጌታቸው ኣብ ናይ ፌስቡክ ገጻቱ ኣብ ዘስፈሮ ነቲ ኣምባሳደር ዓርከይ ዝገበሮ ዑደት ዝሃቦ ተስፋን ኣብ ዲፕሎማስያዊ ቋንቋ ማለት ካብ ዲፕሎማስያዊ ቋንቋ ወጻኢ ብዝኾነ ዓርከይ እናበለ ብፍቕሰት ከወድሶን ክገልጾን ተሰሚዑ። ኣብዚ ዑደት እዚ ዝዓበየ ሕቶ ስለምንታይ ኣብዛ ሕጂ እዋን ስለምንታይ ከንጌታቸው ክለኣኽ ተገይሩን እንታይ ዓይነት መልእኽቲ ወይ ጽልዋ ከሕድሩ ከም ዝደለዩ በቐሊሉ ክትግምቶ ይከኣል እዩ። ምክንያቱ ኣብዛ ዝሓለፈ ቅነ እዚኣ ኢሳያስ ቃለመጠይቕ ዝገበረላ ኣብዚ ማሕበራዊ ሚድያን ብፍላይ ካብ ናይ ኢትዮጵያ ብርቱዕ ነውፅን ጫውጫውታን ፈጢሩ ከም ዝቐነየ ዝፍለጥ ኮይኑ ኣብይ ተጸሚሙ ንኺስዋ ሓሊፍዋ እንተዘይ ኮይኑ እዚኣ ንሕጂ እውን ይዳለዉ ከም ዘለዉ ኣብ ኤንቢሲ እውን ኣብ ገለ ይዛረቡ ከም ዘለውን ግብረ መልሲ ክህቡ ወይ መልሲ ተግባር ክህቡ እውን ይዳለዉ ከም ዘለዉ ዝፍለጥ ኮይኑ ንምንታይ ኣብዛ እዋን እዚኣኸ ነዚ ጌታቸው ረዳ ምስቲ ኣምባሳደር ናይ ኣሜሪካ ብኣዲስ ኣበባ ዘሎ ኣብዛ ኣጋጣሚ እዚኣ ክወስዶ ተገይሩ ኢልካ እንድሕሓቲትካ ዝተኣሳሰረን ኮነ ኢልካ ነቲ ስልበጣ ወይ ከዓ ነቲ ኣብቲ ምምላስ ስደተኛታት ዘረኣይዎ ስምዕ ምዝሕታል ኮነ ኢልካ ነቲ ጉዳይ ናብ ኤርትራ ንምልጋብን ናይ ዲፕሎማስያዊ ጌም ንምጽዋትን ምዃኑ ብቐሊሉ ክግመት ይከኣል። ጌታቸው ኣባነስንስ ድማ ብዛዕባ ኢሳያስን ኣብዛ ሰሙን እዚኣ ብዛዕባ ኣሜሪካ ዝተዛረቦ ወይ ከዓ ብዛዕባ እቲ ናይ ሕጅሞኒ ነቲ ኣንጻርቲ ምምሕዳር ኣሜሪካ ተዛረቦ ከም ዘጽዕኖ ዝግመት ነገር እዩ። ብርክት ዝበሉ ምስጢራት ከም ዘቃልሖ ዘለዉ ድማ እቲ ኣብ መንጎ ኤርትራን ኣሜሪካን ተጀሚሩ ዝነበረ ጽምዶ ንምኹላፍ ብዘይ ሕለል ዝሰርሑ ኣካላት ብሬደር ሕሰንን ጌታቸው ረዳን ዝተመርሐት ጉጅለ ናብ ኣሜሪካ ከይዳ ምስቶም ናይ ገዳይ ዓማዊሎም ሎቢስት ስንቶም ዲፕሎማት ኮራፕት ዝኾኑን ናይ ዋይት ሃውስን ረኺቦም ብኢዳ ዙር ክጸልዉ ከም ዝፈተኑ ተሰሚዑ ነይሩ። ብዘይ ካዚ እቲ ወፃኢ ጉዳይ ናይ ኣቢ ናብ እስራኤል ከይዱ ከም ዝነበረን እሱ ድማ ኣብኡ እቲ ናይ ውሽጣዊ ጉዳያት ናይ እስራኤል እውን ኢትዮጵያ መፂኡ ከም ዝነበረን ካብ ዕለታት ሓደ ግዜ እውን እዚኣ ኣስምሩላ ካብ ዕለታት ሓደ ግዜ እቲ ናታይ ናይ ሁናይታ እስራኤል መራሒ ኣብ ድሕሪ ናይ ጋዛ ጉዳይ ኣብ ኣፍሪቃ እውን ሓንቲ ሃገር ኣላትና ሕዋትና ዝኾኑ ኣብ ኣውን ክንከይዲና ኢሉ ከም ዝነበረን እዚ ናይ ሶማሊላንድ ዝመፅኦ ዘለዉ ድማ ቀንዲ ኮት ሽግር እንግሊዝ ቀደም ኣብ 1895-96 ዝፈጠርዎ ፀገም እንትኾነ እዚ ናይ ጁባላንድ ናይ ኬንያ ዝነበረን ሶማል ከምኡውን ኣብቲ ሰሜንን ደቡብን ሶማሊላንድ ዝበሃል ገይሮሞ ዝነበሩ ንፈረንሳ ስጋት ስለ ዘለና ሰራዊትና ክነቕምጦሉ ኢና ኢሎም እቲ መጀመርያ ሽግር ዝፈጠሩ ብዙ ቦታ እዚኦም እንግሊዝ እዮም ነይሮም። ስለዚ ሕጂ ድማ እዚኣ ናይ ሶማሊላንድ ምምፃእ ናይ እስራኤል ምስቲ ናይ ኢማራት ዝኾነ ሰበብ እንተዘይትህሎም ኣብቲ ናይ ቃል ምሕትት ናይ ፕሬዚደንት እውን እዚኣ ፎካስ ገይሩ ዝተዛረበላ ኣብዚ ከባቢ እዚ ሽግር ክፈጥሩ ከም ምዃኖም እዚ ዝግመት ነገር እዩ። ኣብይ ብመገዲ ናታንያሁ ገይሩ ከዓ ንትራምፕ ብዛዕባ ኤርትራን ኢትዮጵያን ዘሎ ርክባት ከም ዝተዛረበሉን ኣብዚ ጉዳይ እዚ ድማ ኢማራት እውን ብዙሕ ተራ ከም ዝተፃወተትን ይስማዕ እዩ። እዚኣ ድማ ኢሳያስ ባዕሉ ዝኸፈታ ቡኮያ ኣብ ሚድያ ወፂኡ ነቲ ጽምዶ ዝጀመሮ ምስ ኣሜሪካ ይዛሕትል ይተዓወት ኣብቲ ጉዳይ ኣብ ሚድያ ወፂኡ ክዛረብ ኣይነበረን። እዚ ንዓብዪ ዜና እዩ ኮይንዎ ወይ ከዓ ተጠቂሙሉ ክጥቀመሉ ክፍትን ምዃኑ ዝግመት ነገር እዩ። ወላ ንታክቲካል እውን እንተኾነ ኤርትራ ሕግታት ንወፍሪ ዝምችኡ ረቑሒታት ንናይ ውሽጥን ደገን ኣውፈርቲ ዝስሕብ ስጉምታት ብመደረ ዘይኮነ ብኣዋጅ ብፅሑፍን ብሕግን ኣዊጃ
ንዑ ኢላ ብግብሪ ኣብዚ ልክዕ ከምቲ ናይ ሲንጋፖር ፒፕልስ ኣክሽን ፓርቲ ዝገብሮ ዝነበረ ኢፌክቲቭ ዝኾነ ወፍሪ እንተትገብር ነይራ እቲ ብደገ ኣብ ውሽጢ ዝሰርሖ እዩ ንደገ ዝወፅእን ዘስማዕን ምክንያቱ ኣሜሪካ ወፃኢ ጉዳያት ከመይ ኢሉ ከምዚ ኢሉ መግለፂ ይህብ ዝብል ነበረ እቶም ኤምባሲታት ኣብ ኤርትራ ዘለዉ ናይ ሩሽያ ናይ ቻይና ናይ ኣሜሪካ እንታይ ይስርሖም ኣብቲ ሃገር እንታይ ዕድላት ከም ዘሎ ኮነ መንግስታቶም ምሕባር ይስርሖም ስለዚ ወፃኢ ጉዳያት ናይ ኣሜሪካ በቲ ኣብ ማሕበራቱ ዝህብዎ ወይ ከዓ ማሓዛቱ ወይ መሳልፍቲ ዝህብዎ ሓበሬታት ተደሪኾም ከምኡ ኢሎም ከውፁ ይኽእሉ እዮም ማለት እዩ እሱ ክሳብ ዘይተገብረ ድማ ስቕ ምባል እውን ወይ ንጉዳይ ኣሜሪካ ኸይር ዓልካ ሰጊርካ ብዕቃበታት ምሕላፍ እውን ካልእ ተወሳኺ ዝሓሸ መገዲ ነይሩ ክበሃል ይከኣል ናብቲ ናይ ኣብ ላዕሊ ዝገለጽናዮ ሓበሬታ ክመልሰኩም أبي أحمد نسرعات درجي إننا مسألة يزخيد زلو بلكع كنتي ودو زماج تاتق سفر ويكا بتي ناي تاتق زبال لعلا خلتميت الحامسان سقاب سلسميت الشح من الشاتات أسلت إنكا وانتم وزاد درات كمون حدا جزي تشعات الشح زغونو ناي بوليسن فتنو دراش زبال ويكا كويك ريسبوندين سكواد زبال زنو لزيوم وزادراتن قفا قيفو مالت لاندينا لمجرشا النابلة درجز فكروز نبرة فخراتاتن عبعق مسبن أصوارن زلع على إمنة حدير وزي نمبر فلاسي زبالة سقع حجي كابزي عينة أوبسيشن أي وتنزلو كابز حلفون أي تماما حجي دما فانو بقولوا أنفتات يشوفوا أبزلوا الأوان كسع تيمبو كنترول بزلع على adaptation ويتعزاز أتفهمت يدقعون بدبيا بترج يحنقون بتنكاس قوامن سلطن دما يدخموا أبزلوا لجزء كوابيتات سندفا كولج مالت أديس أبابا زوريا كمون سلولتا شواروبيت كاب متقعتي أبزيد حنلو درجة بس يحلو أبزلوا أوان بقندر زما دبات مالت تي كباب الدبارق زلوا كله طوالات إلى خم زلوا زي فانو يزرب زلوا إذا مالت دما عبيد في عتيو تبع نجوه نبهر دار أو تيمون كابت زوا خوش ويقول يوم نتسرع دما كبيد سترس ويتشنكت فتيرهم له أبزلوا له جزء أبي نمنن بينن كتقعيو كتاتن كوماند بوستن زقوم زلو لزوم كلهم فتنو دراش بوليسن بمولهم مليشاتات يلو بسناي أوروميا خان منقستو حلو زبلو نور كله قفاقيفو نمستي أب حدا ناي مكل هال سرايد كتواز دليل دولو مخلات كموكو جيري درجي ودو زماجين مليشان نتمدو بسراوي تنبيرو بقبر هايلات أتاميروكو كزيف كسري حيزو وفيرو زمصو نغر يلن حج دما زيوم تواغاتي ناي ماونتين وورفير ماستر سيمزم ناي سيمين تواغاتي ناي تግራይ ይኹን ናይ አምሓራ ንመን ይኸጥቅዕ ዝሓስብ ዘሎ ኢልካ ሓቲትካ ወላ ሓንቲ መልሲ ትረኽበሉ ኣይኮነን ንመንን በየን ይኸጥቅዕ ክተትን ኮማንድ ፖስትን ዝቕውም ዘሎ ንፋኖቱ ኮይኑ ክንደይ ግዜ ናይ መወዳእታ ወፍሪ ኢሉ ወፍሪ ከም ሕሱም ድማ ተደብቲሩ حجخ كندي زور ناي مودعتا زي بلو مودعتايو كوافر زدل زلو نتقرايو كتقع زبل قمت انتلي دما اتا ناي مودعتا عمرو اب تقراي اخد كون مالتيو ازيا دما نفانون تقراين عفارن الله فينا ابي اب زي عقمو تغرارتيو كتشفشفن كاب تقراي امحاران عفار تسراري قوص مقانون بقليلو زقمت ايو ازي دما اي فتننيون ايدونينا عايشايو هيز كريزي كريزي سلازوخنا دما وق عشا يونت وق زغفت عشا مخانون اب ديلوجن ويكا إلوجن زنبر سلازوخنا كاب حلوف زي مهارن عقمو زي فلن بمخانو أمريكان إسرائيل أبلعلي إيران وق انتولي عنون بزي أخم تقن محجي تزاري وازن ردائب الكوميز فكران أبيون زو علي وعلني إلو نتقراي كتقع كفتني خيري سلازد ما TDF لعلم الدلاون تنكعن يقبرو خمزلون زد ليهم عقمي تداليهم كمزلو يزحبر زلو زخبركم تخاتنا لو مستدالو زينيرو بخالق تحس تخصان نرخب سسنا نقولنا اتي ناي الكتريك مولدي عقمنا ازي درتي زلو بحمشت شدشت عصفن تزعبن كلهم تبصح ابزوان حدا خطم عبيتي صقمات ناي ساعات ناي الكتريك اغلغلوت شغريو كله ببدا مسلوه زارب ناي الكتريك اغلغلوت وي ناي ساعات قرب نتزدله معرتي طلب نا معبل خين دهر كوينو حدا وطن كوصف الله
ሕጂ ዝግበር ዘሎ ናይ ቅልውላው ምሕደራ እዩ ነቲ ዘሎ ፀገም ከመይ ጌርካ ትሰግሮ ጥራይ ከም መዘኻኸር ውሎ ደሊ ገጀፍቲ ወይ ኣምቢሽስ ጥሙሓት ናይ ኤሌክትሪክ ኣገልግሎት ምዕባይ ኩሉ ግዜ ናይ ጻዕዳ ሓርማዝ ፕሮጀክታት ዝኸውን ኣብ መወዳእቱ ብቐጥታ ምስኡ ዝመፅእ ናይ ፀዓት ሕደ ኣብ ነፍሲ ወከፍ ማይ ክትዕቅበሉን ማይ ክትጥቀመሉ ኢልካ ብትሓስብ ቦታ ፀዓት የድልየካ ፀዓት ዝበሃል የለን ኣብዚ ሃገር ፀዓት ማለት ኤሌክትሪሲቲ ማለት ናይ ኤሌክትሪሲቲ ኣገልግሎት ክትረክብ ክትክእል ኣለካ ፀዓት ሓደ ዓብዪ ረቋሒ እዩ ኣብ ቁጠባዊ ዕብየት ናይ ኤሌክትሪክ ኣገልግሎት ኣብ ዝተፈላለየ ኣፍራይ ዝኾነ ዋኒናት ኣብ ሕርሻ ኣብ ማኑፋክቸሪንግ ኣብ ሰርቪስስ እንታይ ይመስል እዚ ሰንከልከል ዝኸይድ ናይ ፀዓት ኣገልግሎት ንቁጠባዊ ዕብየት ከበርክት ይኽእል ድዩ እንታይ ምትካእታታት ኣለውና ናብ ከመይ ዝኣመሰለ ናይ ፀዓት ትሕተ ቅርፂ ዕብየትና ንኸይድ ብሃገር ደረጃ ኣብ ኩሉ ከባቢታት ናይ ሃገር ከነተኣታትዎም ዘለና ናይ ፀዓት ቀረብን ኣገልግሎታትን ነቲ ዕብየት ደረኽቲ ስለ ዝኾኑ እንታይ ይመስሉ ኣብ ምንታይ ደረጃ በፂሕና ኣለና 16 17 እንታይ ክንገብር ኢና ኢልካ ትዛረብ ትኽእል ናይ ሕርጊጎ ምንጨው ሰዓት በቲ ሽዑ ዝረበሉ ዝነበረ ምናልባሽ ድምር ውፅኢታቱ ናብ 120 ሜጋ ዝኸውን ተባሂሉ ነይሩ ሕጂ ንድሕሪት ተመሊስና ክንሪኦ ከለና ስለምንታይ እዚ ናይ ሕርጊጎ ምንጨው ሰዓት ይሰርሕ ኤሌክትሪክ ኣቋርፅ ብታ ክትበሃል የለን ሞይቲ እዩ ንሱ ኣሎ ኢልካ ክትዛረብ ኣይትኽእልን ተኻልኣይ ኣብቲ ድሕረ ባይታ ዝመፅእ ፀዓት እዩ ኤሌክትሪሲቲ ኣገልግሎት ናይ ኤሌክትሪክ እዩ ዘቤታዊ ኣገልግሎት ንመብራህቲ ናይ ገዛ ዝተፈላለዩ ኣብ ውሽጢ ቤት ዘለዉ ኣገልግሎታት ዘድልየካ ኤሌክትሪክ ንሕርሻ ንኢንዱስትሪ ንምስናዕ ዝተፈላለዩ ፀዓት ወሳኒ እዩ እዚ እውን ኩሎም ቶም ካልኦት ፅላታት ስለ ዝፀሉ ዓመት ወይ ኣብ ዝተወሰነ እዋናት እንታይ ይመስል እንታይ ይበርክትኡ ክርአ ይኽእል ናብ ኤሌክትሪክን ኣገልግሎት ናይ ኤሌክትሪክ ምምፃእ ዓዲ ካብቲ ዝዓበየ ይብድሆ ኤሌክትሪክ ዝበሃል የለን ኣብዚ ዓዲ እንተወሊዑሎ ሎሚ ጠፍእ ይሰርሕን ኣይሰርሕን ከማን ፈልጥ ኣይትኽእልና ክንደይ እዩ ኣውትፑት ድምር ውፅኢት ናይ ኤሌክትሪክ ሓይልታትና ካብ ሕርጊጎ ጀምር ኣብ ከከባቢኡ ተተኺሉ ዘሎ ትካላት ናይ ኤሌክትሪክ ነቲ ዝግባእ ኣገልግሎት እውን ኣይህብን እዚ ንሕና ናይ ኤሌክትሪክ መደባት ናይ ብሓቂ ብዙሕ ዘሐጉስ ኣይኮነን ምንታይ ከምኡ ዝብል ድሕሪ ናፅነት ብቐጥታ ጀመረ ናይ ሕርጊጎ ናይ ፀዓት መመንጨዊ ትካል ነይሩ ካብ 120 ሜጋ ጀሚሩ ንዝተወሰነ ኢንተርኮኔክትድ ከባቢ ኣገልግሎት ክህብ ተባሂሉ ጀሚሩ እናንቆልቆለ ዳርጋ ናብ ዜሮ ወሪዱ ኣብ ናይ ፀዓት መደባትና ናይ ሕርጊጎ ኣሎ የለን እንታይ ተህድስ እንታይ ትውስኸሉ ጥራይ ዘይኮነ ብክንደይ ንጅምር ኣብ ክንዲ ረስናዊ ተርማል ጥራይ ዝኸውን ኣብ ተሓዳሲ ብንፋስ ብናይ ፀሓይ ክሳብ ጂኦተርማል ናይ ፀዓት መደባትና ክነብሎ ክንክእል ኣለና ዝሓለፈ ኣብኡ ንቁዝምን ኢና ኣይሰለጠናን ኣብ ኢድና ፀንሐ እውን ከነስራሕ ኣይከኣልናን ንዛረብ ንኽእል ንመፃኢ 2-3 ዓመታት ግን ክንደይ ሜጋ ኣበይ ክንዝርግሕ ንኽእል ናብቲ ዝርዝራት እንታይ ክመስል ይኽእል በብኸባቢኡ ናይ ነፍሲ ወከፍ ከባቢ እንታይ ሞጁል ዲዛይን ክንገብር ንኽእል ከመይ ጌርና ነተግብሮ ሓዋዊስና ከነስርሖ እንተኮይና እንታይ ገብር ኣለና ወረቐት ክትስእሎ ቀሊል እዩ ከተተግብሮ ፓርቲ የሌለበት ሀገር ምርጫ የሌለበት ሀገር ህገ መንግስት የሌለበት ሀገር ወጣት የሌለበት ሀገር ተስፋ የሌለበት ሀገር ተለጥፎ ለኢትዮጵያ ተስፋ ሊያመጣ የሚችል ሰው የለም። ከማን ነው የሚማረው? የእነሱን ዲሞክራሲ እንዳይል መንግስት አይታወቅ፣ ካቢኔ አይታወቅ፣ ፓርቲ አይታወቅ፣ ህገ መንግስት የለ፣ ምርጫ የለ። እዛ ተለጥፎ ስለ ምርጫ መጠየቅ አይገርምም? ግን ሰነፍ ነዳይ ፈራህ ስሱዕ ሰነፍ ኢልካ ሓዝብ ነዳይ ኢልካ ሓስብ ፈራህ በል ስሱዕ ከዓ ልዕሊ ኩሉ ከዓ ስሱዕ እዚአን እንተን ቀልዲ መግለፂ ናይ እዚ እንታይ ኢኻ ትብሎ ዝበሃል ዘሎ
ፓርቲ የሌለበት